ሻሎም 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 ቤተሰብ እግዚአብሔር አምላክ ሰላም ጸጋ ምሕረት ናይ ክርስቶስ ምስኩልኩም አና ሐውኩም ሰላህ ዲኔ ካብ ንክርስቶስ ዝገልጽ ትውልድ የዓለም ለኻው ቤተ ክርስቲያን ሎም ድማ ነዚ መዓልቲ ዝኸውን ናይ ህይወት ቃል ሒዝና መጺና ኣለና ሎም ንካፈሎ ቃል ፍረ ምእዛዙ ዝብል እዩ ፍረ ምእዛዙ ኢየሱስ ንዘለዓለም ጎይታ እዩ ሪኹም አሕዋት ክርስትና ፍረ ምእዛዝ ክርስቶስ ውጽኢት ማለት እዩ ክርስትና ናይ ፍረ ምእዛዝ ክርስቶስ ውጽኢት እዩ ክርስቲያናት ናይ ፍረ ምእዛዝ ክርስቶስ ውጽኢት ኢና ናይ ፍረ ምእዛዝ ገዛ ርእስና ዘይኮነ ናይ ፍረ ምእዛዝ ጎይታና ኢየሱስ ክርስቶስ ናቱ ውጽኢት ኢና አነ ንስኹምን ነስተማቆሮን ንነብሮን ዘለና አብና አምላኽ ምእዛዝ በረኸት አሎ አብና አምላኽ ምእዛዝ ዓበይት ነገራት አሎ ስለዚህ አብ ሓድሽ ኪዳን ኢየሱስ ክርስቶስ ስለና አምላኽ በምእዛዙ ፈቃድ አምላኽ በመፍጻሙ ፍረ ምእዛዙ ውጽኢቱ ድማ አነ ንስኹምን ነስተማቆሮን ንነብሮን ኣለና ክሳዕ ክንደይ ሓሲብኩም ትፈልጡ ፍረ ምእዛዝ ክርስቶስ ምዃንኩም ንስኹም ክሳዕ ክንደይ ሓሲብኩም ትፈልጡ አብ ፍረ ምእዛዝ ናይ ክርስቶስ ትነብሩ ከም ዘለኹም ማይ ጋድ መጽሐፍ ቅዱስ ሮሜ ምዕራፍ 5 ከምዚ ይብል ካብ ጥቕሲ 18 እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ ከምኡ ኸኣ ብምእዛዝ እቲ ሓደ እቶም ብዙሓት ጻድቃን ክኾኑ እዮም እሞ ከምቲ ብሓንቲ ኣበሳ ናብ ኩሉ ሰብ ኮነነ ዝመፀ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መፀ ይብል ኢየሱስ ንዘለዓለም ጎይታ እዩ ርእዩ ሕዋት ሓጢኣት ዝመፀና ሕማም ዝመፀና መርገም ዝመፀና ውድቀት ዝመፀና ብሰንኪ ዘይምእዛዝ ናይቲ ጉንድና ዝነበረ ናይ መጀመርታ አዳም እሱ ብዘይ ምእዛዝ እቲ አቦና ዝነበረ ናይ መጀመርታ አዳም እሱ ብዘይ ምእዛዙ ፍረ ዘይ ምእዛዙ ኩሉ ፍጥረት ካብ ክብረ አምላኽ ወዲቁ ፍረ ዘይ ምእዛዙ ኩሉ ሰብ አብ ሓጢአት አትዩ ፍረ ዘይ ምእዛዙ ኩሉ ሰብ አብ ከርተትን አብ ስቅያትን አትዩ ዋይ ተተባሃለ ፍረ ዘይ ምእዛዝ ኩሉ ጊዜ ስቅያት ስለዝኾነ ልክዕ ከምኡ ከምቲ ምንም ከይገበርና ፍረ ዘይ ምእዛዝ አቦና አዳም አብ ብዙሕ ጸልማት ከም ዝወደቕና ሕጂ ድማ ፍረ ምእዛዝ ናይቲ ጉንዲ ህይወትና ኮይኑ ዘሎ ጎይታና ኢየሱስ ክርስቶስ ፍረ ምእዛዙ ድማ ካብ ዝተኣዘዘ ሰብ ዝርከብ ካብ ንኣምላኽ ምስተኣዘዝካዮ ዝርከብ ውጽኢት ኣብዚ ውጽኢት እዚ ኣነ ንስኹምን ኣቲና ኣለና ኢየሱስ ስለና ንሕጊ ፈጺሙ እዩ ኢየሱስ ስለና ሓሳብ ኣምላኽ ፈጺሙ እዩ ኢየሱስ ስለና ተኣዚዙ እዩ ኣነ ንስኹምን ድማ ነትሱ ዝተኣዘዘልና ምእዛዝ እዙዛት ተባሂልና ተጸውዕና ኢና ንምንታይ ተተባሃለ ውጽኢት እዙዝ ክርስቶስ ኣነ ንስኹምን ስለዝኾና ሪኢኹም ኣሕዋት ኣብቲ ብሉይ ኪዳን መጽሓፍ ቅዱስ ክዛረብ ከሎ ከምዚ ይብል ኣብ ዘጸአት ምዕራፍ 19 ጥቕሲ 5 ሕጂ ድማ ቃለይ አጸቢቅኩም እንተ ሰማዕኩም ኪዳነይ እውን እንተ ሓልኹም ኩላ ምድሪ ናተይ እሞ ሓለፈ ኩሎም ህዝብታት ገንዘበይ ክትኮኑኒ ኢኹም ማኣስ ቃሉ እንተ ደኣ ተኣዚዞም እዚ እንተ ደኣ ገይሮም ኩላ ምድሪ ናተይ which means I would bless you ዝብሎም ዘሎ ክባርኸኩም ኩሉ ናተይ ስለዝኾነ ገንዘበይ ድማ ክትኮኑኒ ኢኹም ንስኻትኩም ድማ መንግስትን ካህናትን ቅዱስ ህዝቢ ክትኮኑ ኢኹም እቲ ንደቂ እስራኤል እተዛረቦም ነገር እዚዩ እግዚአብሔር አምላኽ ናይ መንግስትን ናይ ካህንን ህይወት ከምብሮም ስለዝደለ ዝነበረ ነዚ ህይወት እዚ ንኽትነብሩ ግን ተኣዘዙን ኢሎም እንተ ደኣ ተኣዚዝኩምኒ ኩሉ ናተይ እዩ ስለዚህ ኢሎም ናተይ ገንዘብ ክትኮኑ ኢኹም መንግስትን ካህናትን ከዓ ክትኮኑ ኢኹም ይዝብሎም ዘሎ እዚ ግን ድሕሪ ምእዛዝኩም ኢሎም ስለዚህ ነቲ ናይ እግዚአብሔር ፈቃድ ክእዘዝዎ ስለዘይከኣሉ ንሕጊ ክእዘዝዎ ስለዘይከኣሉ ተኣዚዞም ክፍጽሙ ስለዘይከኣሉ ኣብቲ እግዚአብሔር ዘዳለዎ ስታንዳርድ ህይወት ክነብሩ ኣይተኸኣሎምን እቲ ሓድሽ ኪዳን ግን እንተ ተኣዚዝኩም ኣይኮንናን ተባሂልና ኢየሱስ ክርስቶስ ኣብ ክንዳና ተኣዚዙልና ስለዚህ ካብ ናቱ ምእዛዝ ዝተላዕለ ኣብቲ ሓድሽ ኪዳን ብክርስቶስ ኣብቲ ሰማያዊ ዓለም ብኩሉ ሰማያዊ በረኸት ተባሪኽና ማለት እዩ ሪኢኹም ኣሕዋት ኢየሱስ ስለስተኣዘዘልና ብሩኻት ተባሂልና ኢየሱስ ስለስተኣዘዘልና መንግስቲ ተባሂልና ኢየሱስ ስለስተኣዘዘልና ካህናት ተባሂልና ክሳዕ ክንደይ ኣብ ህይወትኩም እዚ ሕጂ ዘለኹምዎ ህይወት ውጽኢት ናይ ዝተኣዘዘ ምዃኑ ተረዲእኩም ትነብሩ ዋው መንግስትን ካህናትን ኮይና ኢና ማለት እኮ ኦሬዲ ነቲ ምስተኣዘዝኩምኒ ክገብረልኩም እየ ዝተባሃልዎ ህዝቢ እስራኤል እሱ ተገይሩልና
እዚ ማለት እዚ ነገር ካብ ተገበረልና ስለና ዝተዓዘዘ እዙዝ አሎ ማለት እዩ የስ ኢየሱስ ስለይ ስለኻ ተዓዚዙ ኢየሱስ ስለይ ስለኺ ንሕጊ ፈጽምዎ እዩ እሱ ብዝፈጸሞ ፍጽምና ኢኻ ተፈጽምኪ ንሱ ብዝተዓዘዘልክ ምእዛዝ ኢኺ እዝስቲ ውሉድ ተባሂልኪ እግዚአብሔር አምላኽ ንዓይና ዓኹምን ክርኤና ኾሎ በትወዱ ምእዛዝ ዝተዓዘዞ ስለዝርኤና ከም እዙዛትን ብሩኻትን መንግስትን ካህናትን ውሉድ ምዃኑ ይዝፈልጠና ሕርያት አቑሑ ምዃኑ ይዝፈልጠና ንምንታይ ተተባሃለ ምእዛዝ ክርስቶስ ኣብዚ ሕጂ ዘለናዮ ናይ ክብሪ ህይወት አቲና እዩ ክርስትና ነቲ ናይ ክርስቶስ ዝተዓዘዞ ውጽኢት ትነብሮ ህይወት እዩ ኢየሱስ ብምእዛዙ ድንቅ ዝኾነ ውጽኢት ይምጽዩ እቲ ድንቅ ውጽኢት ድማ አነን ንስኹምን ኢና አነን ንስኹምን ናይቲ ነቦታትና ነቢያትን ንአብርሃምን ዝሃቦም ናይ ተስፋ ኺዳን ናቱ ውሉድ ወይ ድማ ሪዛልት ውጽኢት ኢና ካብ ሎሚ ደስ ይበልኩም ንስኹም ማለት ውጽኢት ምእዛዝ ክርስቶስ ወይ ድማ ፍረ ምእዛዝ ክርስቶስ ኢኹም እትነብርዎ ናብራ እትኸድዎ ጎደና ኩሉ ድማ ፍረ ምእዛዝ እትረኽቦ ነገር ንዑ ኢኹም ኣብ ህይወትኩም ተስተማቕርዎ ፍረ ምእዛዝ ትባረኽ ፍረ ምእዛዝ ገዛ እትኸውን ፍረ ምእዛዝ ኣብ ልዕል ዝበለ ነገር የንብረካ እግዚአብሔር እንድተኣዘዝዎ ልዕል ደብል ኣምላኽ እዩ ኢየሱስ መታን ኣነ ንስኹምን ልዕል ክንብል ስለና ንኹሉ ነገር ተኣዚዙ ፈጺሞ እዩ ስለዚ ደስ ይበልኪ ፍረ ምእዛዝ ክርስቶስ ትነብርዮ ስለዘለኺ ዳስ ዋይኺ ጽድቂ ኣምላኽ ተባሂልኪ ኣምላኽ ሰማይ ይባርኽኩም ከምዚልና ክንእውጂና አቦ ፍረ ምእዛዝ ክርስቶስ ስለዝኾንኩ የመስግነካ ኣለኹ ኣነ ኣብቲ ክርስቶስ ዝተኣዘዞ ምሉእ ምእዛዝ እየ ዝነብር ኣብ ህይወት ብክርስቶስ ብዙሕ ዝገዝእ ውሉድ ንነቢያትን ንአብርሃምን ዝሃብካዮም ኪዳን እየ አሜን አምላኽ ሰማይ ይባርኽኩም ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ደይተቐበልኩምሞ በዚ መዓልቲ እዚ ክዕድመኩም ይደሊ ኣብዚ ፍረ ምእዛዙ ዝንበር ህይወት ክትነብሩ ትደሊ ተኾንኩም ካብ ባዕልኹም ክትእዘዙ ትጎዩ እሱ ተኣዚዙልኩም እሞ ንዕኡ ተቐበልዎ አሜን ኢልኩም ክትቅበልዎ ወሰንኩም ዛ ጸሎት እዚኣ ንጸሊ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ يأمن الله ኢየሱስ ክርስቶስ ስለ ኃጢአተይ ከም ተሰቅለ ዕዳ ኃጢአተይ ከም ዝኸፈሎ ስለይ ከም ዝሞተ ብሳልሰይቲ መዓልቱን ከም ዝተንስአለይ አቤማን አምላኽውን ከም ዘሎ يأمن الله ካብዛ ሰዓት እዚኣ አነ ሓድሽ ፍጥረት ውሉድ አምላኽ እየ መንፈስ ቅዱስ ብሽም ኢየሱስ ንዓ ናብ ህይወተይ አሜን አምላኽ ባረኩም በዝብ ታሕት ዘሎ ቴሌፎን እዛ ውሳነ እዚኣ ዝወሰንኩም ፕሊስ እዚኣ ወሲኔ ክትምህሩኒ ደልየልኩም ጽሓፉልና ዘድለይኩም ሓገዝ ብኦንላይን ክንገብረልኩም ንኽእል ኢና ተባረኹ